ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑሙ ዝነቀለ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት። ሰላም ክቡራት ተኸታተልቲ ሲነማ ሰመረ፣ ከመይ ጸኒሕኩም? ብኹሉ ነቕርበልኩም ዘለና መደባት ሕጉሳት ክትኮኑ እናተመነና፣ ብመሰረት ጠለባትኩም፣ ማለት በቲ ኣብ ኮመንት ዝጸሓፍኩምልና መሰረት፣ ታሪኽ ህይወት ውሩይ ስነ ጥበበኛ ሃገርና ዝኾነ ኣኽሊሉ ተስፋጽዮን ዝድህስስ መደብን ምስ ስራሕቱ ዘላሊ መደብን ኢና ሒዝናልኩም መጺና ዘለና። ክሳብ ፍጻሜ መደብና ክትከታተሉና እንዳዓደምኩ ናብቲ መደብ የስግረኩም። ኣብ መስኮት ቴሌቪዥን ኮነ ካልእ ስለ ዘይቀርብ፣ ኣብ መንገዲ ክሓልፍ እንከሎ እቲ ዘይፈልጦ ከም ተራ ሰብ ረጊጽዎ ይሓልፍ ይኸውን እዩ። በቲ ልክዕ ግን ኩሉ ኣፍቃሪ ሙዚቃ ኢድ ብምንሳእ ክብረት ሂቡ ከሕልፎ እዩ ዝግባእ። እዚ ግን በቲ እልቢ ዘይብሉ ፍርያቱ ጥራይ ዘይኮነስ፣ በቲ ትሑት፣ ለጋስ፣ ምቕሉል፣ ምስ ኩሉ ሰሓቒ ኣዝማሪኖ ዘለዎ ባህሪ ድማ እንኮላዩ ክኸውን ዘለዎ። ኣኽሊሉ ብሳላ እቲ ዝደለቦ ዘላቒ ፍልጠቱ ብዙሓት ሓወልቲ ዝኾና ደርፍታት ኣፍርዩን የፍርን ኣሎ። ኣብ ክውንነት ተመርኲሰን ብውሕሉል ጥበብ ዝተኸሸና ብምዃነን ከኣ ኣብ እዝኒ ሰማዕቲ ክሳብ ሕጂ ተቐባልነት ዘለወን ኮይኑ ይርከብ። ብደረጃ ዘይፈሊ ንዝተፈላለዩ ዓበይትን ንኣሽቱን ድምጻውያን ሃገርና ግጥምን ዜማን ዝሃበ ኣኽሊሉ ተስፋጽዮን ጥበብ ይኣኽለኒ ከይበለ ክሳብ ሕጂ ኣብ ምፍራዩ ዝርከብ ዘሎ። ዳርጋ ንኹሎም ድምጻውያን ሃገርና ስራሕቱ ዘበርከተ ኣኽሊሉ ብርዒ ኣኪለ ዘይሓለፎ ግጥምን ዜማን ዘይዓደገ ደራፋይ ኣሎ ክንብል ብጣዕሚ ኣሸጋሪ እዩ። ናይዚ ፍርያት ቀንዲ ምስጢር ግን ግጥምታት ኣኽሊሉ ከም ነቢት ነዊሕ ግዜ ተጠጂኦም ብውሕሉል ሙዚቃ ተቐናቢሮም ንእዝኒ ሰማዒ ዘደሰቱ መድሃኒት እዮም እንተበልና እውን ምግናን ኣይኮነን። እዚ ኣብ ስነ ጥበብ ሃገርና ዕዙዝ ኣበርክቶ ዘለዎ ኣቦ ሕደማ ገለ ካብቲ ንብሉጻት ሰባት ዝሃቦ ግጥምታት ምስ እንምልከት ናይ ነብስሄር ኣብርሃም ኣፈወርቂ ከም ኣብነት፣ ካብዚ ኩሉ ጽቡቐይ ረኺብኪ ሓንቲ ጌጋ፣ ጉድ እምበር ተረኺቡ ቀቢጽክኒ ብኣጋ፣ እንድዕሉ በጃኺ እንድዕሉ፣ እንድዕሉ በጃኺ እንድዕሉ፣ ምኽኣል ድየ ስኢነዮ ወይስ ምዃኑ እዩ ኣቢኒ፣ ዝዓኾኾ ፍቕሪ ካብ ኢደይ ሞሊቕኒ። ካልኣይቲ ድማ ንበዓልቲ ቤቱ ዕምባባ እትገልጽ ግጥሚ ምስ እንምልከት፣ ናይ ጸገመይ ራህዋ መልኣኸየ፣ ናይ ምስጢረይ ቆፎ ኣካለየ፣ ኣንተ ሉል ህይወተይ ዞሃረየ፣ ሽናዕ መባህልተይ ብጸይተየ፣ ውዕለትኪ ከቢድ እዩ ሚዛን ዘይርከቦ፣ ወትሩ ኣመስጊነ ወዲሰ ዘይጸግቦ፣ ክበርለይ ሓንቅቐለይ ኣለኹልኪ ኣነ ባዕለይ። ዕምቆት ግጥምታቱ ኣብ ደምካ ክሰርጹ ግዜ ዘይወስዱ፣ ካብ ልቡ ብዝዛሪ ጥበብ ይሓናጥጥ ስለ ዝኾነ እዩ። ኣኪለ ወትሩ ኣብ መጽናዕቲ ሕብረተሰብ ንባብን ከም ዘለዎ ኣብ ግጥምታቱ ዘለዎ ሓሳባት እዩ ምስክራቱ። ንኣብነት ሓንቲ ካብተን ንጣኒቆ ሰማይ ዝሰቐለቶ ደርፊ ኣብ ውላድ ዘይመብጽሑ ፍቕርና እያ። እዛ ባዕሉ ዘቀናበራ ደርፊ ሓቀኛ ዛንታ ናይ ቀንዲ ዓርኪ ኣኽሊሉ ተስፋጽዮን ዳንኤል ምስግና ምዃና እዩ ዝዛረብ። ካብቲ ኣብ ቅድሚት ዘሎ ማይ ቤት ምስ እነስተማቕር ድማ፣ ምጉዳል ኣብዩ ጸገመይ ንመን ከካፍሎ፣ ብሓሳብ ተራብሒዑ ስቓይ ዝተደመሮ፣ ንስኺ ኢኺ ኔርኪ ቀንዴል ብርሃን እምነተይ፣ ኣብ ባሕሪ ሰጢምክኒ ዓዊሩ ሃለዋተይ፣ ነዊሕ ከይከድኩ ደኺመ፣ ብስምኪ ነብሰይ ሰይመ፣ ምስልኺ ሒዘ ቆዚመ፣ መልሲ ግን የለን እልል እናተባህለ ዝርዕድ፣ ብወሳ ህጻን ዝስንብድ፣ ኣብ ዑና ደብሪ ዝሰግድ፣ እንታይ ኺጌርክለይ? እታ ዝፈርሓ መጺኣ ኣብ ነብሰይ፣ ሕንዛም ኲናት ሸኺትክለይ። ሓያል ዓቕመይ ተጸንቂቑ፣ መሓውሩ ተነቓኒቑ። መቐረት ፍቕሪ ዘይመነዎ፣ ልበይ ዓሻ ደንጺዎ፣ ከብደይ ጠምዩ ብእኽሊ ተኣቢዱ፣ ሓያል ጽምኢ ብማይ ተዓንጊሉ። ልበይ ናፊቑ ሕቑፎኺ ልማዱ፣ የላን ክብሎስ ኣመና ከቢዱ። ጽግዕ በለኒ ዋላ ኣይከሰብ፣ ተጎዝጎዝኒ ዋላ ኣይከሰብ፣ ካባኺ ምፍላይ ኣለዎ ሰበብ። ኣብ ውላድ ዘይምብጽሑ ፍቕርና፣ ብዙሕ ብዙሕ የሕዝነኒ እምበር፣ ምጥላም ደኣ ብኣይ ዶ ተጀሚሩ? ኣብ ፍትሕ ልዕሊ ኩሉ ዝውጻዕ ህጻን ምዃኑ ዝተረድአ ኣኪለ፣ ዋላ ዘይምስምማዕ ይሃሉ፣ ሓደራ ንደቅና ክንብል ንንበር ብምባል ምስ ጣኒቆ ዝሰርሓ ደርፊ ምስ ነስተማቕር ከኣ፣ ፍትሕ በዲልዋ፣ ሰላም ገዝኣ ተረቢሹ፣ ድቃስ ሃዲምዋ፣ ባእሲ ስድራ ቤታ ቃንዝኡ መሪርዋ፣ ኣብ ዓራት ደቂሳ ክትሰምዕ ትሓድር። ዓይና እንዳነበዐ ዕድላ ተማርር፣ እዚ ከይኣክል ረኺባ ዝገደደ። ፍትሕ ምጽዋ ተሪፉ፣ ምስ ኣደ ጽምዋ ኮይንዋ፣ ባባ ምባል ተሪፉ፣ ካብኡ ዝገደደ ናብራኣ ሓርፊፉ። ኣኪለ በዚ ነባሪ ፍርያት ከይተሓጽረ፣ ንበላሕቲ መንእሰያት ሃገርና እውን ዝተፈላለዩ ጣዕሚ ዜማ ሂቦም እዩ። ኣዳምን ሄዋንን እንተተፋቐሩ ዓለም ተበለቶም ፍቕሪ ዝምሃሩ፣ ኣነ ይገርመንን እዩ ብናታቶም ፍቕሪ። ክልተ እንድዮም ነይሮም ኣብዛ ገፋሕ ምድሪ፣ ንሓደ ጠሚቱ ንሓደ ተፍቀረ፣ ምርጫ ኣይነበሮን እንተተፋቐረ። ናትከ ዘደንቕ ፈቃር ዝብለኪ፣ ካብ ሚልዮን ጽቡቓት ብሓደ ዓጊብኪ ናይ ሚልዮን እሸቱ። ቅጭነይ እንታይ ጎለኒ እስኪ ረኣዩ ኣካለይ፣ ቅጭነይ ኣነ ረቒቐስ ኣብዛ ነብሰይ ደሪብካለይ፣ ሓንቲ ውሒደስ ደራሪብካለይ። ናይ ፋና ኣብርሃም። ግዲ ተበዲለ ኣማራሪ ኮይነ ይቕረ እንዳበልክኒ ቃልክ እናለመነ፣ ኪዲ ከይብለኪ በይነይ ተዓቕመይ፣ ሕራይ ከይብለኪ ፈሪሓታ ነብሰይ፣ ማእከል ተቐርቂረ መልሲ ስኢነያ፣ ኣፈይ ንኸይከፍት ንትም መሪጸያ። ናይ ድምፃዊ ተመስገን ያሬድ። ህዋሳተይ ሕማቕ ኣልሚድክዮ፣ ጨውሲኡሉ ናብራ ጸሊአዮ፣ ሰውነተይ ሙቐት ኣልሚድክዮ፣ ናይ ድሓን ዶ በይኑ ገዲፍክዮ፣ ቁሪ ቁሪ ናብራ ጸሊአዮ። ናይ ኦሬን ሳልሕ። ካብተን ኣብ ዝሓለፈ ቀረባ ዓመታት ብብዝሒ ዝተሰምዓ ደርፍታት ምዃነን እዩ ዝፍለጥ። ሽልማት ራይሞክስ ዝተዓወተት ደርፊ ናይ ተስፋይ መሓሪ ፍሒራ ፍርያት ኣኽሊሉ ተስፋ ጼንዮም። ሕጂ ግርም ሕልመይ ሰሚሩለይ፣ ምስ ነፍሰይ ዘሚራ ማመተይ፣ ፈውሶም ተረኺቡ መትነይ ጅማውተይ፣ ፍስስህ ኢልዋ መቺእዋ ነብሰይ። ንዳዊት ተኽለ ሰንበት ሽላን እውን እታ ቀዳመይቲ ኣልቡሙ ኩላ ኣኽሊሉ ተስፋ ጼኑ ይሰሪሕሉ። እታ ሽላን ትብል ቀዳመይቲ ደርፊ እውን ናይ ኣኪለ ምዃና እዩ ዝፍለጥ። ሰሚዕኪ ዶ ኣይጠዓመንን ብድሕረይኺ ሰኪሐ፣ ጉድ ተረኺቡ ከም ከልቢ ነቢሐም፣ ኣይጠዓመክን ንስኺ እውን ሰሚዐ፣ ሓዲኡ ንግበር ብፍቕሪ ነቢዐም። ብዘይካዚ እውን ግዜ ተዛረብ፣ ኣጆኺ፣ ቦጋ ኣቢለኪ፣ ላዛ ዝብላ ሓድሽ ደርፍታት ናይ ኣኽሊሉ ተስፋ ጼን ስራሕ እየን። ስምራት ገዲፍካለይ ናይ ፍቕሪ ስቓይ፣ ተሸኺሉ ልበይ ንዓኻ ብዘይ ምርኣይ፣ ዘፍቅረካ ኣትሒዘ ቀሲነ ኣይፈልጥን፣ ድምፅኻ ክሰምዕ ትልበይ ዘዕነውኑ። እዛ ናይ ትርሓስ ጓል ከረን ደርፊ ግጥሚ ኣኽሊሉ ተስፋ ጼን ክኸውን እንከሎ፣ ዜማ ድማ ሙኽታር ሳልሕ ምዃኑ እዩ ዝፍለጥ። ኣብ 2018 ሰላም ኢትዮ ኤርትራ ምስ ኮነ ድማ ናይ መርሃዊ ተወልደ መድህን ወዲ ሃለቃ ምስ ተነስተማቐረ ድማ፣ ምፍልላይ መሪዱና ዶ ተነፋፊቕና ዶ፣ ምፍልላይ ነዊሕና ዶ ተነፋፊቕና ዶ፣ ድሕሪ ዘጋጠመ ፍቕሪ ዝሰመመ ልብና ዘቕሓረ ተባራሪ ወረም፣ ሰብ ምስ ማዕቢና ተዘሪጉ ፍቕሪ፣ ክልቴና ነዲድና ኣቃጺልና ፍቕሪ፣ እንዳሓደረ ግን ትጽሊ ሓሪሩ፣ እቲ ዝጸንሐ ፍረ ክጥጥዕ ጀሚሩ፣ ልበይ ጣሻ ኮይኑ ደጊሙ ኣብቂሉ፣ ናትክስ ከምዚ ናተይ ልቢ እንዳኣሉ። ናይ ጀማል ረመዳን መን እዩ ኣዝማሪኖ ምስ ነስተማቐር ከኣ፣ እቲ ለጋስ ንሓዉ ዘማቕል፣ ንብጻዩ ጅብኡ ዝግምጥል፣ ናይ ሰብ ጸገም ንዑ ዝጽገሞ፣ ጀለም ዝብል ንብዓት ዝቕድሞ፣ ንሱ ድዩ ኣዝማሪኖ? ክንሕጹ ኢና ክንምርዖ እናበለ እናመሓለ ብዙሓት ዘጥሓለ፣ ጠባቢሩ ከብዲ ምስ ሓፈሰ ቃል ዓጺፉ ገጹ ዘይመለሰም፣ ንሱ ድዩ ኣዝማሪኖ? ኣማኒ ልበይ ትብል ብኣኽሊሉ ተገጢማ ብቑርጫት ዝተዘየመት ደርፊ ገለ ካብቲ ማይ ቤታ ምስ ንሰምዕ ድማ፣ በል ንጸብጽብ ንዘክረን ክነግረካ፣ ዝጠለመኻ ቁጽሪ ሓዘለይ፣ እታ ቀያሕ መኽመስመሲት ሰብ ኣጥሒላ ዘይጠሓሊት ሓደ በለለይ፣ እታ ለዋህና መሰለት ካልእ ሒዛ ዝተሸርበት ክልተ በለለይ፣ ፍሩይ ዓይናታ ነባዒት ኣብ ቃላ ዘይጸናዒት እስከ ሰልሰለይ፣ ኣታ ልበይ ክንደይ እሞ ክብለን ኣነየ፣ ኣታ ክንደይ፣ ኣታ ልበይ ክንደይ ሰዓሎ፣ ከም ዓለምካ ኹን ምጉራሕካ ኣሎ፣ ክሳብ ፈጣሪ ናትካ ዝህበካ ናይ ሓሶት ሰሓቕ ከላምደካ፣ ነውሪ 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 እቲ ዝመኽረካ፣ ውሽጥኻ ነዲዱ እንከሎ ሰሓቕ ዝብለካ። ሕጂ ድማ ምስ ሙኽታር ሳልሕ ንሄለን መለስ ዝሰርሑላ ብዛዕባ ፍቕራዊ ዛንታ ትገልጽ ደርፊ ምስ እንርኢ፣ ብሰንሰለት ፍቕሪ ኣነስ ተኣሲረ፣ ኣባዲ ዘይብለይ ንበይነይ ኮፍ ኢለ፣ ከውሒ ኮይኑ ልበይ ፍጹም ዘየፍቅር። ኣብታ ደጊስኪ ድዩ ትብል ኣልቡም ናይ ተስፋልደት መስፍን ጽቡቕ ኣበርክቶ ዝወፈየ ኣኽሊሉ፣ እታ ሳራ ትብል ደርፍን ደጊስኪ ድዩ ናቱ ምዃነን እዩ ዝንገር። ደጊስኪ ድዩ ፍቕሪ፣ ፍቕሪ ዓሚ ዝጠንጠንክዮ፣ ካብ ከብሒ ልብኺ ጓሕጒሕኪ ዘውጻእክዮ። ኣብቲ ፈለማ እዋን ነገር ኣብ ምጅማሩ ርግእ ኢለኪ ነይረ፣ ሕሰቢ ንሓዋሩ፣ ኣየቕለብክሉን ምኽረይ፣ ጋቲመይ ደርቢኽለይ፣ እታ ዝፈትዋ ህያበይ ኣብ ገጸይ ሰንዲኽለይ ከይድኪ። ብተወሳኺ ናይ ጣዕመ ወልደ ሚካኤል ኣብ ብዙሓት ሰባት ክሳብ ሕጂ ህያው ዝኽሪ ሒዛ ትጓዓዝ ዘላ ደርፊ ምስ እንምልከት ከኣ፣ ኣይክእልኔ፣ ኣይክእልኔ፣ ኣይክእልኔ ግደፉ ይትምከሩኒ፣ ክነግራየ ክነግራ፣ ክነግራ ግደፉ ይትምከሩኒ፣ ከይደ ክነግራየ ገለ እንድዩ ወሪዱኒ፣ ደሓር ካብ ተሓምዩኒ፣ ግደፉ ይትምከሩኒ፣ ኮቢዘ እንዴ ከምቲ ትፈልጡኒ፣ 100 ኩርማጅ ኣብ ዝማነይ ሃሪሙ ዘየለፋልፈኒ፣ ደረት ኣፍ ልባ ግን ልዕሊ ፖሊስ ይምርምረኒ፣ ልዕሊ ሕጊ ይእዝዘኒ፣ ነዚ ዝጻወር ዓቕሚ ካበይ ክልቃሕ ትደልዩኒ፣ ነቲ ሕመቐይ ፈሊጥኩም ግደፉ ይትምከሩኒ። ናይ ቴድሮስ ሓጎስ ይገርመኒ ከመይ ከም ዘእምንዋ ኣብ ደቓይቕ ይለዋውጥዋ። እቲ ንግሆ ትብሎ ምሸት ከይትረግሞ ንብርሃን ልባ ጸላም ጋሪዶሞ። ቀትሪ ዝጠልፉ ናይ ክፍኣት ኣላሞ ንንጹህ ፍቕሪ ኣብ ሓደጋ ኣውዲቖሞ። ናይ ሮቤል ሽኮር ካባይ ተፈልያ ሰብ ኣይትኸውንን እያ። ይጀሃር የለኹን ይፈልጦ እየ ኣመላ እንተተኾራሪና ሃጻጺ ዝብላ። ኣይትምለሰንን እያ ሰብ ከይሰደድኩላ ደኺምና ኣይትበሉ እንታይ ደኣ ክግበር። ሓንቂቓያ ኣመና ለሚዳያ ቀብጠርጠር። በጃኹም ተጸምምዋ ብዙሕ ኣይትነድር ድሕሪ ቁሩብ ግን ካብ በረድ ትዝሕል። ናይ ፍረ ሰላም ሙሴ ፈሊጠኪ ኣለኹ ጎሚተየ ኣለኹ ተረዲኡኒ ኣሎ በሪሁለይ ኣሎ። እንታይ ከም ዝበላኺ ምልስ ምልስ እንተ ደኣ ኢሉኪ ይኾርዕ ወዲ። መዓልቲ መዓልቲ ናብኡ ኣይትኺዲ ድየን ኢለናኺ። ምስክነይቲ ኣፍቃሪተይ ምስ ገበታ ፍቕሪኺ። ዓይነይ ከይረኣኺ ድምጸይ ከይሰማዕኪ ቤትኪ ተኾርሚኺ ተምስዪ ዘለኺ ዝብላ ብሉጻት ደርፍታት እውን ናይ ኣከለ ውሕሉል ገጣሚ ፍርያት እየን። ግዜ ይዛረብ እዩ ብልክዕ፣ ግዜ የዛርብ እዩ ብመስርዕ፣ ግዜ ይነግር እዩ ብጋህዲ፣ ግዜ ይዳኒ እዩ ብፍርዱ፣ ግዜ ኩሉ እዩ። ወዲ ሰብ ግን ኣብዚ ግዜ ስለ ዝምዘን እንታይ ዓይነት ክብደት ክሕዝ ይግብኦ? ጨርቂ ዶ ወርቂ፣ ክንቲት ዶ ኣልማዝ፣ ፍንፉን ዶ ሕፉር፣ ነፋግ ዶ ለጋስ፣ በላዒ በይኑ ዶ ቆራጽ ኢዱ? ግዜ ይነቦ እዩ። ይንበብ ከኣ ኣብ ግዜ። ኣብታ ሓላፊት ዓለም ዘይሓልፍ ስራሕ፣ ሓሳብ፣ ተግባር፣ ዕማም ፈጺሙ ክሓልፍ እትድርኽ፣ እትቕስቅስ፣ እተዘኻኽር፣ እተበራትዕ፣ ነፍሲ እትቐጽዕ ደርፊ እያ። ስለዚ ንግዜ ንሕተቶ እንታይ ይምልሰልና፣ ንግዜ ነዛርቦ እንታይ ይመኽረና፣ ንግዜ መልሲ ሃብ ንበል ሕሹኽ ክብለና። ግዜ፣ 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 እንታይ ደኣ ግዜ ስቕ ኢልካ ትዕዘብ፣ ግዜ እንድዩ ሓሲሙ እንዳበለ ዝሰብ። ግዜ፣ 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 ስቕ ኢልካ ኣይትስማዕ ስምካ እንዳጸለመ። ሓቂ ከይመስል ምስ ተረጋገመ፣ እቲ ወርቅን ንዋይን ቤቱ ዝመልአ፣ ሓዊ ለሚንዎ ቁራስ ዝኸልአ፣ ሕልና ቀቢሩ ንስጋ ዘምለኸ። ተካሊ ግዜ ኣርኪብና ይብል ከይሓነኸ፣ መቸም ከም ሰብ ጉራሕ፣ ጎራሕ ኣይተፈጥረን። ንካዕቦ በደሉ መሕብኢ ኣይሰኣነን። ካብ ኩሉ ተፈጥሮ መሪጹ ዘዕቅቦ፣ ንዓኻ ኣሰኪምካ ኣንታ ግዜ፣ ግዜ ድምጺ ኣልቦ። ሰብ ሕማቕ ኣሎ የማኻኒ ኣሎ፣ ግዜ ሓሲሙ እናለስ የማርር ኣሎ። ሓቦ በል ግዜ ኣፉ ሕተሞ፣ ወዲ ሰብ ዝበደሎ ኣይተሰከሞ። ልዕሊ ጽዕነት ገመል ገንዘብ ኣቐሚጡ፣ ቤት ኣቦ ይማቐል ኣብ ሕጊ ጸቒጡ። በተኻት የሕዋቱ ዘይብሎም መጽለሊ፣ ቤቶም ተሓሪዡ ብስርዒት ብዕሊ። እዚ ኩሉ ፈጺሙ ስኽፍ እንከይበለ፣ ተካል ግዜ ኣርኪብና ይብል እንሀለ። ግዜ ተዛረብ እንታይ ገይረ በል፣ ሰብ ብኣኻ ክመኽኒ ኣይትቀበል። በዓቲ ኣይትኹን መሕብኢ ኣዳም፣ ሎምስ ቅርዓት ኣውጽኣዮ እዋን ኣብ ግዳም። ግደፉ ግደፉ በለና ግዜ ሓላፊት እንድያ እዛ ሓጻር ዕምሪ። ሃቡ ክወሃበኩም ኢሉ ፈጣሪ በለና እምበሪ። ዝርዝር ግጥምታት ኣኽሊሉ ተስፋጽዮን እዚ ኢልካ ዝውዳእ ኣይኮነን። ስነ ጥበበኛ ኣኽሊሉ ተስፋጽዮን ተቐዲሑ ዘይውዳእ ሩባ፣ ተገንጺሉ ዘይውዳእ መጽሓፍ እዩ። በዚ ምኽንያት ድማ ኣቦ ግጥምን ዜማን ኤርትራ ኢልና ኣኽሊል ንግስነት ኣልቢስና ኣብ ዝፋን ስነ ጥበብ እንተቐመጥናዮ ይውሕዶ እምበር ኣይበዝሖን እዩ። ኩላትና ኣፍቀርቲ ስነ ጥበብ ንከም በዓል ኣኽሊሉ ተስፋጽዮን ኣብነትን ሞዴልን ኮይኖም ዝበለጸ ፍርያት ከስምዑና ብቐጻሊ ከነተባብዖም ናይ ኩላትና እጃም ምዃኑ ክዝንጋዕ የብሉን። ዕዮ ኣኪለ ዘይውዳእ ካብ ኮነ 10 ብሉጻት ጥቕስታቱ ኣስሚዐ ክፋነወኩም ይሓይሽ። ካብ ስንፍና ምርሓቕ ደኣ እምበር ካብ ሰነፍ ሰብ ምርሓቕ ንፉዕ ኣይገብረካን እዩ። ንኽትጋገየሉ ዝጽበ ሰብ ንጽቡቕ ተግባራትካ ኣይቆጽሮን እዩ። ሃብታም ወዲ ጥራይ ክትምርዖ እትደሊ ጓል ብዙሓት ሃብታማት ልቢ ይሓልፍዋ ከም ዘለዉ ኣይተስተውዕልን እያ። ካብ ዝበሰለ ኣራንሺ ዝበሰለ ሰብ የህርፈኒ፣ ንስጋይ ዘይኮነስ ንኣእምሮይ ስለ ዝምግቦ። ኣሽንኳይዶ ኣፍቂሩ ዝበደለ ምሩኽ እኳ ዝመሓር ክቐትለካ ዝወዓለ። ንሰብ ንኹሉ ግዜ ክተሕምቖ እንተደሊኻ ብትሕትና ሰዓሮ፣ ንግዜኡ ክተሕምቖ ግን ብሓይሊ ግጠሞ። ኣምላኽ የለን ንዝብለካ ኣይትርሓቆ፣ እቲ ባዕሉ ዝፈጠሮ ከማን እዚ እናሰምዐ ተሰኪምዎ ይኸይድ ኣሎ። ኣብ ዳስ ሓዘን ከበሮ የለን ኣይትበል፣ ከም ወንበር ኮይኑ ክጸንሓካ ይኽእል እዩ። ማይ እናስሎኸ ዘሸገረካ ጽላል ኣይትደርብዮ፣ ካብ ጸሓይ ይከላኸል እዩ። ንነገራት ብሓደ መንገዲ ኣይትርኣዮም። ራህዋ ከም ዝመጽእ ርግጸኛ ኩን፣ ንራህዋ ክትርእያ ግን ጥንቁቕ ኩን። ዝኸበርኩም ተኸታተልትና፣ ንሎሚ ዝበልናዮ ትሕዝቶ እዚ ዝሰማዕኩሞ እዩ ነይሩ። በዚ ነቕርበልኩም ዘለና መደብ ዓጊብኩም ክትኮኑ ምሉእ እዩ ተስፋና። ኣብ ቀጻሊ ብኻልእን ሓድሽን ትሕዝቶ ክሳብ ንምለሰኩም ጸጽቡቑ ንምነየልኩም። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ። ኣብ ሲኔማ ሰመረ ቀጥዑሙ ዝነቀ ልዑል እዩ ዓቕማ ኮሜዲ ድራማ ዕላላት ዋዛታት ስፖርት ፊልምታት።